ዝውሃት ናይ ወሊድ መቆፃፀሪ ተወስዱ ሰባት ኣብ መንጎ ምውሃጥ ተትርስዎ ተወሳኺ ከምቲ ናይ ወሊድ መቆፃፀሪ ዓይነት ጥንቃቐ የድልየኩም። በዓል ሓደ ሆርሞን ወይ ንተጥቡ ኣደ ዝኸውን ከኒና ተወስዳ እንተኮይንክን ኣብ ተወሳስዳ ጥብቕ ዝበለ ጥንቃቐ የድሊ። ተመሳሳሊ ሰዓት ተዘይተወሲዱ እዚ ማለት ከዓኒ ካብቲ ተወስድሉ ሰዓት 3 ሰዓት እኳ ተተዛኒፉ ጥንሲ ናይ ምፍጣር ዕድል ይህሉ። በዚ ግዜ እዚ ነቲ ኺኒናቲ ሙሳድ ከየቋረፅ ንክልተ ተኸታታሊ መዓልትታት ግንኙነት ወይ ፆታ ይተረኽቡ ካብ ምግባር ምዕቃብ ኣለኩም። ንሱ ተዘይተኻኢሉ ድማኒ ተወሳኺ ናይ መከላኸሊ መንገድታት ከም ኮንዶም ሆስፒልን ምጥቃም ኣለኩም። በዓል 2 ሆርሞን መከላኸሊ ዝውሰድ እንተኮይኑ ድማኒ ሓንቲ መዓልቲ ጥራይ ከይወሰድክን እንተረሲኽንኦ ዝቐፀለይ መዓልቲ 2 ኸኒና ውሒጥኩም ካብኡ በቲ ናይ መጀመርታ ምቕፃል። ብዙሕ ግዜ ተወሳኺ መከላኸሊ ምውሳድ ኣየድልን፣ ግን ድማኒ ኣብ መንጎ ዝተረስአሉ መዓልቲ ግዚኡ ወርሓዊ ፅግያት መፂኡ ብዝተመለሰ ናይ መጀመርታ ሰሙን ከባቢ ዘሎ ግዜ እንተኮይኑ ብፆታዊ ተራኽቦ ወቕቲ ተወሳኻይ መከላኸሊ ከም ኮንዶምን ፖስትፒልን ምጥቃም የድሊ። 2 መዓልትን ካብኡ ንላዕሊ እንተረሲኽን ድማኒ ነቲ ዝረሳእኽንኦ ኸኒና ትገድፍኦ እሞ ኣብ ዘስታወስክናሉ መዓልቲ ጀሚርክን መዓልቲ እንዳወሰድክን ብዝቕፅሉ 7 መዓልትታት ካብ ፆታዊ ተራኽቦ ምዕቃብ። ተዘይኮይኑ ድማኒ ተወሳኺ መከላኸሊ ምጥቃም